ኣብ መዓስከር ማይ ዓይኒ ብዙሕ ተዘክሮታት እዩ ዘሎኒ። ካብቶም ተዘክሮታት ንህይወተይ ፈታንን ዓብዪ ለውጥታት ክፈጥር ዝኸኣለን ግን እቲ ሕጂ ኣነ ዝነግረኩም ነዊሕ ናይ ህይወተይ ጉዕዞ እዩ። ምስ ኣዕሩኽተይ ኣብ መዓስከር ማይ ዓይኒ ከለና ብተደጋጋሚ ሻሂ ክንሰትየሉ ንኸደሉ ዝነበርና፣ ኩሉ ግዜ ካብቲ እንዳ ሻሂ ተፈልያ ርኢናያ ዘይንፈልጥ ሻሂ እንዳቐድሐት ተስተናግደና ዝነበረት ሓንቲ ጽብቕቲ ጎርዞ ነበረት። ንኣዕሩኽተይ ድማ ብጽባቐያ ብምግራም ደጋጊመ እዛ ጓል ክንደይ ክትምቹ እያ እንዳበልኩ ከምቲ ኣነ ዝሪኣ ዘለኹ ንሳቶም ግዲ ዘይርእይዋ ሃልዮም ኮይኖም በቲ ቃላተይ ኣዝዮም ተገረሙን ሰሓቑንን። ሓደ ካብቶም ኣዕሩኽተይ ቅድሜና ዝመጸን ነዊሕ ግዜ ዝገበረን ከምዚ በለኒ፣ እዛ ሰብ ኣነ ርእያ ኣይፈልጥን፣ ሕጂ እያ መጺኣ እምበር ካልኦት እየን ነይረን በለኒ። ካብታ መዓልቲ ጀሚርና ከኣ ንዓ ክንርኢ ብቐጻሊ ንመላለስ ነበርና። ከነዕልል፣ ክንስሕቕ፣ ምስኣ ድማ ተላለና። እቲ ገዛ ድማ ገዛና ገበርናዮ። በቲ ዘደንቕ መልክዓን ሕማምካ ዘረስዕ ሻሂኣን እንዳቐረበት ኣብ መንጎኣን ኣብ መንጎናን ዝነበረ ዝምድና እንዳሰጠመ ከደ። ካብቶም ኣዕሩኽተይ ሓደ ድማ ተላጋጻይን ተዋዛይን ነበረ እሞ ምሒር ከም ዝፈተኽዋ ርእዩ፣ ኣንታ ንስኻ መዓስ ኢኻ መዓንጣ ክትገብር? ሃየ እንዶ ፍቕርኻ ግለጸላ እንዳበለ የላግጸለይ ነበረ። ኣብ ሰዓት እዚ ነዚኣ ትመስል እንተወኒነያ እሞ ምረት ናይ ስደት ናብ ሽኮር ለዊጣ ዕምባባ ጽገሬዳ ዝመስል ጽባቐኣ እንዳረኣኹ ኣብዚ ምሳኣ ክተርፍ እየ ኢለ እውን ኣነ ከላግጸሎም ጀመርኩ። መሓዙተይ ብድፍረት ናይ ቃላተይ እንዳተጠቀሙ በቃ እሞ ሽማግሌታት ንኸውን ኣለና፣ ትረፍ እንታይ እቲና እንዳበሉ ብጸወታ ዝመስል ተዛረቡኒ። ንግሆን ምሸትን ምሳይ ይኸዱ ከም ዘይነበሩ ከነካይደካ ዶ ናብ ሰበይትኻ መላገጺኦም ገይሮምኒ ቀጸሉ። ኣነ እውን ኣይሓፈርኩን። ሰበይትኻ ድዮም ኢልኩምኒ? ጽቡቕ ይግበረለይ፣ ንኺድ ክብሎም ጀመርኩ። ሓደ ሓደ እዋን ገንዘብ ክረክብ ከለኹ ይጋብዞም ስለ ዝነበርኩ፣ ንሳቶም እውን ከምኡ ይጋብዙኒ ስለ ዝነበሩ፣ ሓደ መዓልቲ ኣብ ጥቓኣ ነጻ ሴዳ ስለ ዝነበረ፣ ኣንታ ንዓ ኮፈል ኣብቲ ጥቓኣ እንዳበሉ ከራስኑኒ ጀመሩ። ንሳ እውን ነዚ ብምዕዛብ፣ እንታይ ገይርኩም ኢኹም ኣብዚ ምሳኺ ኮፍ ተዘይበለ ኢልኩም ተገድድዎ? እንታይ ዲኹም ሓሲብኩምና? እንዳበለት ክትላገጸልና ክትስሕቕን ምሳናን ጀመረት። ካብ ሕማቕ ኣይትሕመቕ ዝበሃል ምስላ ናብ ገዛእ ርእሰይ እናጠወኹ፣ ካብተን ዝፈልጠን ሕክያ ከዕልላን ከስሕቓን፣ ኮታስ ኣቓልቦኣ ይስሕብ እዩ ዝበልክዎ እንዳምጻእኹ ክገብር ይጅምር። ንሳ ግን ናተይ ዕላል ክንደየናይ ገዚእዋ፣ ድሌታተይ ተረዲእዋ ይመስለኒ፣ ብዛዕባይን ብዛዕባ የዕሩኽተይን ክትሓተኒ ጀመረት። ኣብቲ መጀመርታ ምስ ረኣኹኺ ብመልክዕኪ ኣዝየ ተደኒቐ፣ ብኹሉ ኩሉ ድማ ቃሕ ኢልክኒ ኢለ በቲ ብስክፍታ ዝኾልተፈ መልሓሰይ ተዛረብክዋ። የቐንየለይ፣ ኣነ ኸኣ ሻሂ ክትሰትዩ ቡን ክትሰትዩ ትመጹ እንድዩ ዝመስለኒ ነይሩ፣ ለካ ዘመላልሰኩም ካልእ እዩ ነይሩ በለትኒ እንዳሰሓቐት። ንሱ ምፍላጣ ተሓጒሰ ናይ ፍቕሪ ሕቶ ዘቕረብኩላ ኮይኑ ተሰሚዑኒ። በቃ ሕጂ ቁጽሪ ሞባይላ ከም ገለ ገይረ ክቕበል ኣለኒ፣ ብድሕሪኡ እውን ዝኸብድ ኣይመስለንን ኢለ ክሓስብ ይጅምር። ሻሂ ሰቲና ምስ ወዳእና ኸኣ፣ የገዳስ ተዘይሸግረኪ ስልክኺ ትሰርሕ ዶ ትኾን? ኢለ ሕቶይ ከይወዳእኩ፣ ሰሓቓ ካብቲ ዝነበርናዮ ከባቢ ኣዝዩ ርሑቕ ከም ዝስማዕ ሰሓቐት። ተዘይሰሪሓ ኸኣ ምዕራያ እዩ። ኣብዚ ዓዲ ደይ ዓረይቲ ብዙሓት እዮም። ሓዚ እሞ ቁጽሪ ሞባይለይ ደሓን፣ ጽንሕ ኢልካ ኸኣ ካልእ ከይትዛረብ በለትኒ በዚ ተረፍ ሰሓቓ ዘለዎ ዘረባ። ምስ ሃበትኒ ድማ ንሞባይለይ እንዳረኣኹ ከምዚ ምሳይ ዘላ ኮይኑ እንዳተሰማዓኒ ነታ ሞባይል እንዳሰዓምኩ ናብቲ ንድቅሰሉ ቦታ በጻሕኩ እሞ ንኣዕሩኽተይ ገዲፍኩምኒ ስለ ዝኸድኩም ቀኒዑኒ። ድሕሪ ሕጂ ሓደ ምሳይ ኣብኣ ኮፍ ከይብል ስራሕ ኣለና ኢልኩም መሰስ ኢልኩም ትወጹ በልክዎም። ንሳቶም ድማ ዋይ ዋይ ዓርክና ቀኒዕዎ ንዓና እውን ከምኡ ይግበረልና እንዳበሉ በል መስዩ ደውል ደውል ኢሎም ክህውኹኒ ይጅምሩ። ሰለስቴና የዕሩኽ ድማ ኣብታ ሞባይል ጽግዕ ኢልና ሄሎ በልክዋ። ሻሂ ዲኻ ደሊኻ በለትኒ። ሻሂ ኣይደለኹን ሽኮር ነይራ ኣብኡ ከተራኽበኒ ትኽእሊ ዶ በልክዋ ንሳ ምዃና ምስ ፈለጥኩ። እዋይ ሽኮር ሕጂ ከቢሩ እንድዩ ዘሎ፣ ሕሳብ ከይውድኣልካ ግን እንታይ ክብለልካ በለትኒ ንሳ እውን ካባይ ትገድድ። ከምዚ ኢሉ እናቐጸለ ኣዕሩኽተይ ልክዕ ከም ተኸታታሊ ፊልም ሰዓታትና ኣጽኒዖም እዝኖም ናብ ሞባይለይ ኣጸጊዖም ናተይን ናታን ፍቕራዊ ቃላት እንዳሰምዑ ሰሓቖም ከይስማዕ ኣፎም ብኢዶም ይዓብሱ ነበሩ። ድሕሪ ክልተ ሰለስተ ሰሙን ድማ በቃ ሕጂ እሞ ደፊርካ ክረኽበኪ ደልየ ኣለኹ በላ። ስራሕ ክዓጽዋ ከለዋ ብሓንሳብ እንዳተንቀሳቐስኩም ከተምስዩ ጀምሩ። ፈዛዝ ኣይትኹን ኣጆኻ በሉኒ እሞ ካብ ስራሕ ወጻኢ ክንራኸብ ምደለኹ። ዝበዝሐ ግዜስ ምስ ኣህዛብ ኮይኑ ርክብና። በይንኺ ክረኽበኪ ምደለኹ" በልክዋ። ንሳ ድማ፣ "ጽቡቕ እሞ ኣጠዓዒመ ዘይነግረካ" በለትኒ በቲ ጥዑም ድምጻ። ኣዝየ ተሓጒሰ ውሽጠይ ካልእ ነገር ክሓስብ፣ እቲ ከቢድ ናይ ስደት ናብራ ረሲዐ ህይወት ከስተማቕር ጀሚረ። ለካስ ትፈትዎ ሰብ ኣብ ጎንኻ እንተሃልዩባ ኩሉ ነገር ጥዑም እዩ። ኣብዚ ግዜ እዚ ከምቲ ዝበለቶ ተራኺብና፣ በቲ ፍስሃን ሰሓቕን ዝመልኦ መልክዓ ከተዕልለንን ልበይ ብኣ ክሰሓብን ክሕጎስን ጀመረ። ካብዚ ሓሊፉ ናብቲ ሓፍታ ገዲፋትላ ዝኸደት ገዛ እንዳጸውዐት ኣብኡ እውን ዕላልና ቀጸልናዮ። ኣብኡ እንዳምሰኹ ከኣ ናብቲ መደቀሲየይ ይኸይድ ነበርኩ። ምስ ኣዕሩኽተይ ዘሕልፎ ግዜ እንዳወሓደ ምስ ከደ ከኣ፣ "ዋይ ጉድ፣ ዓርክና እባ መንጠለትና፣ ክላእ ንፈላለ ዘይመሰለና እባ፣ ኩላትና ዘዝኾነና እንተረኺብና ተበታቲንና ኢና እባ ንነብር። በብሓደ ሰብ ይውሕደና ኣሎ እቶም ሰባት። ቆልዓ ኮይንካስ ብሓደ ትኣርግ እዩ ዝመስለና ነይሩ" እንዳበሉ ትርጉም ብዘለዎ ላግጺ ተዛረቡኒ። ጥዑም ፍቕራዊ ጉዕዞ ጀሚርና። ፍቕረይ ብቓል ጥራይ ዘይኮነስ ብግብሪ ዋላ ክገልጸላ እየ ጀሚረ። ክሓቑፋን ክስዕማን ኮታስ ኣብ መንጎና ድሙቕ ፍቕሪ ተመስረተ። ኣብቲ መዓስከር ዝነብሩ ዝነበሩ ብዙሓት ዝፈልጡኒ ናይ ፍቕሪ ርክብ ከም ዝጀመርኩ በካይዳናን ምንቅስቓሳትናን ክፈልጡ ከኣሉ። ምኽንያቱ ከምዚ ኸማይ ኣፍቂሩ ህይወቱን ግዜኡን ኣብ ሓንቲ ጓል ዝገበረ ስለ ዘይረኣዩ። ኣብቲ ሻሂ ቡን ተፍልሓሉ ግዜ ቀዳማይ ከይደ ዝጥዕሞ ኣነ እየ። እቲ ምንታይ ከኣ ወጋሕታ ተንሲኤ ክትከይድ ከላ ምስኣ ተንሲኤ ዝሕግዛ ኣነ ስለ ዝነበርኩ እዩ። ካብ ግዜ ናብ ግዜ ካብ ዓሚል ናብ ወናኒ እንዳ ካፈ ኮንኩ። እቲ ብሽማ ጥራይ ዝፍለጥ ዝነበረ እንዳ ካፈ፣ "እቲ ናቶም እንዳ ካፈ" ክብልዎ ጀመሩ። ሰባት ክበዝሕዋ ከለዉ ድማ ኣሳሳይ ኮይነ ናብ ዓማዊል ትእዛዝ ዘብጽሕ ሰብ ኮንኩ። ኣፍቃሪተይ ድማ ነዚ ሪኣ፣ ከምዛ ዘለናዮ ኮይንና እንተ ደኣ ሰሪሕና እኹል ገንዘብ ንሓዳርናን ንመርዓናን ከም ንረክብ ነገረትኒ። እዚ ኩሉ ብዛዕባና ክኸውን ካብ ስድራና ዝፈለጠ ኣይነበረን። እታ ነዚ ስራሕ ዘበገሰታ ዓባይ ሓፍታ እውን ክትመጽእ እንከላ ዋላ ሓንቲ ርክብ ከም ዘይብልና ኮይንና ንረኣያ ነበርና። ድሕሪ ሓፍታ ምኻዳ ድማ ናብቲ ገዛ ክመጽእ ምሳኣ ክሓድር ከም ትደሊ ትነግረኒ። ኣነ እውን ድፍረት ከይከውን እምበር ካብ ምሕሳብ ዓዲ ኣይወዓልኩን። ኣብታ ንእሽተይ ገዛኣ ከኣ ምዉቕ ፍቕርና ናብቲ ብወግዓዊ ዘይኮነን ስድራና ዘይፈልጥዎን ሓዳር ቀይርና ክንነብር ጀመርና። ከምዚ ኢልና ነዊሕ ዓመታት ድሕሪ ምጽናሕና፣ እቲ መዓስከር ንብዙሓት ስደተኛታት መዕቆቢ ክኸውን ይኽእል እዩ። ንዓይ ግን መዕቆቢ ፍቕራት እዩ ኮይኑለይ። ከምዚ እንዳበልኩ እውን ሕጉስ ኮይነ ህይወተይ ቀጸልኩ። ሃንደበት ዘይተሓስበ ኣብ መንጎ መንግስቲ ኢትዮጵያን ትግራይን ፖለቲካዊ ፍሕፍሕ ተጀመረ። እዚ ነገር እዚ ህይወትናን ናብራናን ዝትንክፍ ኣይመስለናን ነይሩ። ይኹን እምበር ኩሉ እቲ ኣብዚ መዓስከር ዝነብር ፍርሒ ክስምዖ ጀመረ። እዚ ኸኣ ፖለቲካ ዘለዓሎ ናብ ከቢድ ውግእ ስለ ዝኸይድ እዩ። ከምዚ እናበልና ጸናሕና እሞ ካብቲ ዝፈራሕናዮ ኣይወጻናን። እቲ ውግእ ተጀመረ። እቲ ውግእ ዘስዓቦ ሳዕቤናት ድማ ኣዝዩ እንዳበዝሐ ከደ። ሞባይል ኔትዎርክ ምስ ተዓጽወ ድማ ብዙሓት ስደተኛታት የሕዋተይ ኣዝዮም ተረበሹ። ንዓይ ግን ብዙሕ ዘሻቕል ኣይነበረን፣ ምኽንያቱ ትውልዳ ትግራወይቲ ዝኾነት ኣፍቃሪት ስለ ዝነበረትኒ። "ኣጆኻ፣ ግዜ ይወስድን'ዩ፣ ሕጂ ከቋርጹ እዮም፣ ኣጆኻ ዋላ ሓንቲ ዘሰክፍ የብልካን" እንዳበለት ተስፋ ትህበኒ ነበረት። እቲ ውግእ ግን መሊሱ እንዳገደደ መጸ። ኩሉ ነገራት ተቐያይሩ፣ ዋጋ ወሲኹ፣ ዋላ እኳ እቲ ንበልዖ እኽሊ ኣዝዩ ከቢሩ፣ ኣነ ግን ዋላ ሓንቲ ኣይጎደለንን። ምስ ግዜ ግን ዘይልወጥ ነገር የለን። ግን እዚ ኲናት እንዳገደደ እንተኸይዱስ ኣነ እውን ተሃሳያይ ክኸውን እየ ኢለ ክሓስብ ጀመርኩ። በዚ ኣዝዮም ዝተጨነቑ ኩሎም ስደተኛታት የዕሩኽተይ መህደሚኦም ክርእዩ ተበታተኑ። እቲ ኲናት መልክዑ ለዊጡ፣ ሰራዊት ኤርትራ እውን ኣብኡ ይሳተፉ ከም ዘለዉ ክዝረብ ጀመረ። ኣፍቃሪተይ ከኣ ነዚ ፈሊጣ ናብታ ካብ መዓስከርና ውጽእ ኢልካ ትርከብ ንእሽተይ ከተማ ሒዛትኒ ከደት። ኣብዛ ከተማ ገዛ ተኻሪና፣ ዘድልየና ኣኻኺብና ከኣ ናብ ኣዲስ ኣበባ ክንከይድ ከም ዘለና ትነግረኒ። እቲ ናብ ኣዲስ ኣበባ ክንከይድ ምሕሳባ ከኣ ሰራዊት ኤርትራ ኣብኡ ኣትዮም ስለ ዘለዉ ንዓይ ክኸብደኒ ከም ዝኽእል ተረዲኣ እያ ከምዚ ሓሳብ ዝበለትኒ። ከምዚ ኢልና እውን ኣፍቃሪተይ ብዙሕ ኣብታ ከተማ ኮለል ኢላ ታሴራ ናይ ኢትዮጵያ ኣስሪሓ ኣምጽኣትለይ እሞ ከም ወዲ ዜጋ ኮይነ ክንቀሳቐስ ከም ዘለኒ ድማ ወሲኻ ነገረትኒ። ኣስታት ወርሒ ምስ ጸናሕና ከኣ ዳርጋ ኩሉ ከባቢ ትግራይ ሰራዊት ኢትዮጵያን ኤርትራን ከም ዝሓዝዎን ከምኡ እውን ምድራዊ መጓዓዝያን ናይ ሰማይ በረራን ዘካይዳ ነፈርትን ኣብ ትሕቲ ቁጽጽሮም ከም ዘለዋ ምስ ፈለጥና ኣብ መንጎ ትግራይን ህዝቢ ኤርትራን ኢትዮጵያን ከመይ ዝበለ ጥቡቕ ዝምድናን ከም ዘይነበረ፣ ብሰራዊት ኤርትራን ኢትዮጵያን ዓቢ ግፍዒ ኣብ ህዝቢ ትግራይ ስለ ዝተኻየደ ጽቡቕ ዘረባ ይሰምዕ ኣይነበርኩን። ውሽጠይ መሊኡለይ ብዛዕባ ፍቕሪ ዝዛረብ ዝነበርኩ ሰብ ኣፈይ ምዝራብ ኣቋሪጽዎ። እቲ ኣብ መንጎ ትግራይን ኤርትራን ዝተፈጥረ ፖለቲካዊ ፍልልይ ኣብ መንጎ ፍቕርና ዝተፈጥረ ኮይኑ ክስምዓኒ ጀመረ። ኣዝየ ሓዘንኩ። ኣፍቃሪተይ ግን ብቕልጡፍ ናይ ነፋሪት ትኬት ኣቑሪጻ ድሕሪ ክልተ መዓልቲ ናብ ኣዲስ ኣበባ ጉዕዞና ኣምራሕና። ዋላ እኳ የፍቅራ እንተነበርኩ ኣብ መንጎ እዘን ክልተ ሃገራት ዝፍጠር ነገር ግን ንውሽጠይ ክርብሾ ከኣለ። ኣዲስ ኣበባ ኣቲና ከኣ ገዛ ተኻሪና ብዛዕባ ዝኾነ ይኹን በቲ ዝተፈጥረ ፖለቲካዊ ነገራት ኣልዒልና ኣይንፈልጥን። ንዓይ እዚ ነገር እዚ ኣዝዩ የሐጉሰኒ ነበረ። ነቶም ኣብ ኤውሮጳ ዝነበሩ ስድራይ ድማ ኣዲስ ኣበባ ከም ዝኣተኹ ነገርክዎም። ኣብዚ ሰዓት እዚ ከመይ ኢለ ኣዲስ ኣበባ ከም ዝመጻእኩ ክሓቱኒ ጀመሩ። ኣብ ዝኾነ እንዳ ካፈ እንዳሰራሕኩ ገንዘብ ከም ዘዋህለልኩ ብኡ ከኣ ታሴራ ኣስሪሐ ከም ዝመጻእኩ ከም ዝሞለቕኩን ነገርክዎም። በቲ ዝተፈጥረ ነገር ኣዝዮም ተሻቒሎም ከም ዝነበሩ፣ ሕጂ ግን ናብ ኣዲስ ኣበባ ምምጸኤይ ከም ዝተረጋግኡ ነገሩኒ። ኣነን ኣፍቃሪተይን ተዘራረብና እሞ ዝኾነ ትካል ከፊትና ስራሕ ክንጅምር ከም ዘለና፣ ናብ ስድራይ ደዊለ ገንዘብ ስደዱለይ ሓግዙኒ ዋላ ኢለ ክንጅምር ነገርክዋ። ኣፍቃሪተይ ናይ ስራሕ ሰብ ስለ ዝኾነት ፈጺሙ ከም ዘይከብደና ነገረትኒ እሞ ቁሩብ ገንዘብ እንተሰዲዶምልና ንእሽተይ ገዛ ተኻሪና ሻሂን ቡንን እንዳሸጥና ናብራ ክንመርሕ ከም ንኽእል ነገረትኒ። ኣነ ነቲ ዝበለቶ ሓሳብ ተቐቢለ ናብቲ ኣብ እስራኤል ዝነበረ ምዕባይ ሓወይ ነቶም ኣብ ኤውሮጳ ዝነበሩ ስድራናን ብቕልጡፍ ገንዘብ ከም ዘድልየኒ እዛ ዓዲ ተላሚደዮ ከም ዘለኹ ክሰርሕ ከም ዝኽእል ነገርክዎም። ነዚ ሰሚዖም ድማ ኣዝዮም ተሓጎሱ እሞ ኩላቶም ገሊኦም 100፣ ገሊኦም 200፣ ገሊኦም 300 ካብትን ካብትን ኢሎም ኣኻኺቦም ሰደዱለይ። ኣብዚ ግዜ እዚ እቶም ስድራና ዝሰደዱልና ገንዘብ ቀሊል ኣይኮነን ነይሩ። ገዛ ክራይና ዓጽዩ፣ ናይ ትካል ዘድልየና መሳርሒ ዓጽዩ ክንጅምሮ ከኣልና። ኣፍቃሪተይ ኣዝያ ብርትዕቲ ስለ ዝነበረት ኣብ ቋንቋ ኣምሓርኛ ደሓን ዝኾኑ ዓማዊል ትቕበል ንእሽተይ እንዳ ካፈ ከፊትና ተሓጋጊዝና ድማ ነታ ገዛ ከነዕብያ ጀመርና። ኣታዊታትና ካብ ወርሒ ናብ ወርሒ እንዳደለበ ከደ። ካብቲ ኲናት ዝተላዕለ ድማ እቲ ንትግራይ ዝሰርሕ ዝነበረ ኔትወርክ ናይ ሞባይል ተቋረጸ። በዚ ዝተሻቐለት ኣፍቃሪተይ ጉዳይ ስድራኣ ብኸመይ ከም ትረኽቦም እንዳሓሰበት በቲ ኸኣ ስራሕ እንዳሰፍሐ ይኸይድ ምንባሩ ኣዝያ ስለ እተወጠረት ብምኽንያት ናይ ስድራኣ ድማ ደንጉያ ኣብ ከብዳ ዕሸል ከም ዝተፈጥረ ነገረትኒ። ኣነ ግን ኣዝየ ሓዘንኩ። እቲ ምኽንያት ከኣ ስራሕና ኣስፊሕና ጽቡቕ መነባብሮ ምስ ሓዝና ተዝኸውን ምተሓጎስኩ። ሕጂ ግን ዝግበር ነገር የለን። ዝኾነ ኮይኑ ኢለ ካልእ ሕማቕ ክሓስብ ኣይከኣልኩን። ሕክምናዊ ክትትል ክትጅምር ከም ዘለዋ ነገርክዋ። እቲ ኣብ ከብዳ ዝነበረ ዕሸል እንዳገጀፈ ከደ። ኣብ ስራሕ ድማ ሓጋዚት ከም ዘድልያ ተረዲኤ ሓጋዚት ኣምጻእኩላ። ኣብቲ ናትና እንዳ ካፈ ብዙሓት ኤርትራውያንን ተጋሩን ሻሂ ቡና ዝብሉ ብዙሓት ሰባት ተላሊና። ካብ ኣብቶም ከባቢና ዝነበሩ ኣዝዮም ተፈተውትን ብዙሓት ዓማዊልን ዘለዎም ኮይንና ቀጸልና። ከምዚ እንዳበለ እውን እቲ ኣብ ከብዳ ዝነበረ ጥንሲ ሸውዓተ ወርሒ ኣቑጸረ እሞ ኣብ ደገ ንዘለዉ የሕዋተይ ብዘይምንጋረይ ጌጋ ኮይኑ ስለ ዝተሰምዓኒ እቲ ዝሰርሖ ዘለኹ ትካል ብዙሓት ዓማዊል ንኽህልዉኒ ዝገበረት ኣዝያ ዘፍቅራ ካብ መዓስከር ኣትሒዛ ኸኣ ዘይተፈላለና ምዃነይ ነገርክዎም። እቲ ዓቢ ሓወይ ድማ ሌላና ከመይ ከም ዝነበረ ድሕሪ ምሕታቱ ኣበይ ኢኻ ዓዳ በለኒ። ትግራይ እዩ ዓዳ ኢለ ድማ መለስኩሉ። እቲ ኣብ መንጎ ኤርትራን ትግራይን ተኸፊቱ ዘሎ ፖለቲካዊ ጸገማት ኣብ ፍቕርና ክፍተት ከም ዝፈጥር ክነግረኒ ጀመረ። እቲ ዝገርመኒ ኸኣ ኩሎም ስድራ ቤተይ ደገፍቲ መንግስቲ ኤርትራ ሃገራውያን እዮም ነይሮም። ሓደ ሓደ ግዜ እውን ምናልባሽ ረሲዖ ከይከውን ብምባል ታሪኽ ኤርትራን ዝተፈላለየ ዝተፈጸመሉ ጅግንነትን ይነግሩኒ እዮም ነይሮም። ይኹን እምበር በቲ ዝነግሩኒ ዘለዉ ታሪኽን በቲ ንሳቶም ክፍተት ዝብልዎ ሓሳብን ንኣፍቃሪተይን ንዓይን ክፈላሊ ዕድል ኣይሃብክዎን። እቲ ምዕባይ ሓወይ ከኣ ነቶም ካልኦት ስድራና ኣብ ኤውሮጳ ዘለዉ ቀስ ኣቢሉ ከረድኦም፣ እቲ ሕጂ በጺሐዮ ዘለኹ ፍጥነት ናይ ስራሕ ከኣ በታ ካልኣይተይ ከም ዝኾነን ሕጂ ድማ ናይ ሸውዓተ ወርሒ ጥንሲ ከም ዘለዋን ክትወልድ ከም ዝቐረበትን ነገሮም። ኩላቶም ግን ኣይተቐበልዎን። እቲ ሕጂ ተፈጢሩ ዘሎ ትኽክል ከም ዘይኮነ ክነግሩኒ ጀመሩ። ውሽጠይ ድማ ኣብ መንጎ እዞም ክልተ ዝተፈላለዩ ሰባት ጌጋ ዝኾነ ፍቕሪ ተጀሚሩ ኢለ ክሓትት ጀመርኩ። ኣብቲ ኩለን ሜድያታት ብዛዕባ እዘን ክልተ ሃገራት ከቢድ ዝኾነ ጽልኢ ዘሕድር ዜናታት የመሓላልፋ ስለ ዝነበራ፣ ኣፍቃሪተይ ነዚ ድማ ኮፍ ኢላ ትሰምዖ ስለ ዝነበረት፣ ከምዚ ክብላ እየ ቀጺለ ዘረባይ። ንስኺ እኮ ኣብ ከብድኺ ህጻን ኣሎኪ፣ ከም ተዘይሰማዕኪ ይሓይሽ ኢለ ሓሳባት ክህባ ጀመርኩ። ንሳ ግና፣ ስድራይ ካብ ዘይድውለሎም ክንደይ ገይረ ኣለኹ፣ ሕጂ ኸኣ ዜና ኣይትስምዒ ትብለኒ ኣለኻ? ኣይትሻቐልን ዲኻ? በለትኒ እንዳነብዐት። ሓደ ሓደ ግዜ ኸኣ ብዛዕባ ሰራዊት ኤርትራ ንህዝቢ ትግራይ ዝገብርዎም ዘለዉ እዚ ዘይበሃል ግፍዕታት ኢላ ትነግረኒ ነበረት። ኣነ ድማ፣ እዚ ኾነ ኢሎም ኣብ ህዝቢ ኤርትራን ትግራይን ክፈላልዩ ዝገብርዎ ዘለዉ ናይ ፖለቲከኛታት ጌጋ ምዃኑ እምበር ኣብ መንጎና ክፍተት ክፍጠር ዝኽእል ኣይኮነን ኢለ ክዛረባ ጀመርኩ። ኩሉ ኣብ ሜድያ ትርእዮ ዝነበረት ኣብ ውሽጣ ክኣቱ ጀመረ። ገና እቲ ውሉድ ኣብ ከብዳ ከሎ፣ ኣብ መንጎ እዞም ህዝቢ ክፍተት እናተፈጥረን ባእስን ጽልእን እንዳበርትዐን ከደ። እዚ ኩሉ ከኣ በቶም ፖለቲከኛታት ዘምጽእዎ መዘዝ እዩ ነይሩ። ንሳቶም ብዝፈጠርዎ ተጽዕኖ ኣብ ልቢ እታ ናይ በይነይ ዝኾነት ኣፍቃሪተይ ተጸላኢ ኮንኩ። ዳርጋ መብዛሕትኦም ኣብ ትካልና ዓማዊል ዝነበሩ ተጋሩ ኣሕዋትና እዮም ነይሮም። ንሳቶም ድማ ክግፈፉን ክእሰሩን ጀመሩ። ኣብቲ ከባቢና ከኣ እቶም ዝእሰሩ ዘለዉ ተጋሩ የሕዋትና ዝጥቅምዎም ዘለዉ እዞም ኤርትራውያን እዮም ተባሂሉ ይውረ ስለ ዝነበረ፣ ኣነ ውሽጠይ ክሳቐ ጀመረ። እዚ ከምዚ ኢሉ ከሎ፣ ስራሕና ኤርትራውያን ክመጹ ኣነ ይቕበሎም፣ ይዛረቦም፣ ተጋሩ ኣሕዋትና ክመጹ ከለዉ ከኣ ላሃጃ ስለ ዘይክእሎ፣ ንሳ ከተዘራርቦም፣ ከተስተናግዶምን ንዓማዊልና በብወገንና ክንቅበል ጀመርና። ኣብ ሰዓት እዚ ብዛዕባ እቲ ተጀሚሩ ዘሎ ፖለቲካዊ ፍልልይ፣ ክርክርን ክትዕን ኣብቲ እንዳ ካፈና ክለዓል ጀመረ። ንገዛ ኣብ ንኸደሉ ሰዓት ድማ እዚ ክትዕ ፖለቲካዊ ፍልልያትን ዘርእና ድማ በበይኑ ምዃኑ የዛርበና ነበረ። ገለ ካብቲ ዝፈልጦ ታሪኽን ስድራይ ካብ ዝነገሩንን ተመርኲሰ፣ እዚ ኩሉ ዝኸውን ዘሎ ቀደም ስርዓት ወያነ ኣብ ልዕሊ ህዝቢ ኤርትራ ብዘውረዶ ግፍዒ ዝተበገሰ እዩ ኢለ ከረድኣ ኣብ ዝጀመርኩሉ ሰዓት፣ እሞ ከምኡ ስለ ዝኾነ ህዝቢ ትግራይ ይገፋዕ ዲኻ ትብል ዘለኻ? ናይ ኣደይ ድምጺ ካብ ዘይሰምዕ እኮ ክንደይ እየ ገይረ ዘለኹ። መሊስካ ኸኣ ብድፍረት ከምኡ ኢልካ ትዛረብ? በል ሰሚዐልካ ኣለኹ። ሕጂ ካልእ ከይትውስኽ ስቕ በል በለትኒ። ህይወትና ከም ንቡር ክቕጽል ኣይከኣለን። ከምዚ እንዳበለት ግን ትወልደሉ ሰዓት ኣኸለ። ብሰላም ከኣ ተገላገለት። ዋላ እኳ ውሉዳ ብምሕቋፋ ሕጉስቲ እንተነበረት፣ ብሰንኪ ተፈጢሩ ዘሎ ጉዳያት ደሃይ ኣዲኣ ዘይምርካባ ግን የሕምማ ነበረ። እቲ ዘሕዝን ነገር፣ ኣብ ዝሓረሰትሉ ግዜ ክብደታ ትሕቲ ሚዛን ስለ ዝነበረ፣ በቶም ሓካይም ግቡእ መግቢ ክትወስድ ከም ዘለዋን ክትጭነቕ ከም ዘይብላን ነገሩኒ። እንተኾነ ግን ኣብ ገዛ እኹል መግቢ ከሎ፣ ንሳ ግን ትምገብ ኣይነበረትን። ቀትርን ለይትን ኣደይ፣ ሓፍተይ እንዳበለት ትበኪ ነበረት። ኩሉ ኩነታታ ልዕሊ ዓቕመይ ኮይኑ የሻቕለኒ ነበረ። ቤተሰበይ እንዳደወሉ እቲ ንዕኦም ዝርድኦም ንፈልጦ ኢና ዝብልዎ ፖለቲክኦም ክነግሩኒ ጀመሩ። እቲ ይርድኣኒ እዩ ዝብሎ ምዕባይ ሓወይ ከይተረፈ ብወገኑ ኤርትራዊ ምዃነይ ከዘኻኽረኒ ይፍትን ነበረ። እዚ እውን ተወሳኺ ጓሂ ኮነኒ። ወድና ወዲ 3 ወርሒ ምስ ኮነ፣ በቶም ቁሩብ ተንቀሳቒሶም ካብ ትግራይ ናብ ወሰን ናይ ኣምሓራ ክልል ዝድውሉ ዝነበሩ ሰባት ደሃይ ስድራኣ ዝፈልጡ መተዓብይታ ረኸበት። ስድራኣ ደሓን ከም ዘለዉ፣ እታ ዓባይ ሓፍታ ግን ካብ ሓንቲ ስድራ ሓደ ሰብ ክወጽእ ግዴታ ስለ ዝበልዎም ናብ ገድሊ ከም ዝወሰድዋ ነገርዋ። ኣብዚ ግዜ እዚ ኣብ ገዛና ንናብራና እውን ንሽገረሉ ዝነበርና ግዜ እዩ። ምኽንያቱ ከምቲ ዝድለ ንሰርሕ ስለ ዘይነበርና ዝበዝሑ ዓማዊልና ተኣሲሮም ከምቲ ዝድለ ኣይከድናን። ኣፍቃሪተይ ድማ 30,000 ነዲኣ ክትሰደላ ከም ትደሊ ነገረትኒ። ከይተዳነጎኹ ከኣ ኣምጻእኩላ፣ ለኣኽኩላ ከኣ። በዚ ነገር ሕጉስ እየ ነይረ። ምኽንያቱ ወላዲት ኣዲኣ እንዳተሸገረት ስቕ ኢለ ክሪኣ ግቡእ ኮይኑ ስለ ዘይተሰምዓኒ። ኣይጸንሑን እውን ብዙሓት መተዓብይታን ዝፈልጥዋን ሰባት ገንዘብ ክትልእኸሎም ይሓትዋ ስለ ዝነበሩ፣ ዋላ ካብ ስድራይ ይኹን ለሚነ ገንዘብ ክእክበላ ከም ዘለኒ፣ ኣብ ትግራይ ብዙሕ ሰብ ይሽገር ከም ዘሎ ክንሕግዞም ከም ዘለና ክትሓተኒ ጀመረት። ክልተ ሰለስተ ግዜ ከምዚ ዓይነት ተግባር ድሕሪ ምግባረይ፣ ንሳቶም እውን ንባዕልና ንጽገም ኣለና ኢሎም ልዕሊኡ ገንዘብ ክሰዱለይ ከም ዘይክእሉ ክነግራ ጀመርኩ። ዝገበርናዮ ነገር ምስቲ ኣብ ትግራይ ተፈጢሩ ዘሎ ኩነታት ትኽክል ኮይኑ ይስምዓኒ እንተነበረ፣ ጸኒሑ ግን ንባዕልና ኣብ ገዛና ንበልዖ እንዳተሸገርና ናብኡ ክንሰድድ ግን ቅኑዕ ኮይኑ ኣይተራእየንን። ካብ ዝተላዕለ ከኣ ዋላ ነቲ ንኣስቤዛ ኢለ ዝህባ ዝነበርኩ ይከታተላ እየ ነይረ። እቲ ምንታይ ከኣ እቲ ምሕጋዝ ኣሕሪቕኒ ዘይኮነስ፣ እቲ ገንዘብ ካብቶም ናይ ሓዋላ መሳርሕተይ ተለቂሐ ዘምጻእክዎ ስለ ዝኾነ እዩ። ካብ ዝሓለፈ ንላዕሊ ህይወት ከበደና። ነቲ ዝነበረና ክነመሓድር ከማን ዘይምኽኣልና ትሰዶ ስለ ዘላ ድያ? ዋላስ ናይ ብሓቂ እዩ ዘይከኣለና ዘሎ? እንዳበልኩ ክጭነቕ ጀመርኩ። ስድራይ ብወገኖም ብዛዕባ ህዝቢ ትግራይ ኣብ ልዕሊ ህዝቢ ኤርትራ ዝፈጸምዎ ገበን ክነግሩንን ብዛዕባኡ ይምህር እዩ ዝብልዎ ቻነላትን ክሰዱለይ ስራሕና ኢሎም ተተሓሓዝዎ። ኣነ እውን እቲ ዝሰዱለይ ቻነላት ከከፊተ ክርኢ ኩሉ ሓደ እዩ። ጽልኢ ዝተክል ጥዕና ዝህብ ኣይነበሮምን። ከምዚ እንዳበልና ኣነ ኣብ ደገ ናተይ ክከታተል፣ ንሳ ኸኣ ኣብ ገዛ ናታ ክትከታተል ኣብ መንጎና ዓቢ ፍልልይ ተፈጥረ። እቲ ትከታተሎ ሓቂ ከም ዘይኮነ ንዕኡ እንዳረኣየት ሻቕሎታ መመሊሱ ክውስኽ ከም ዝኾነ እምበር ዋላ ሓንቲ ከም ዘይጠቕማ ክነግራ ጀመርኩ። ከምዚ እንዳበልና ድማ ድሕሪ ቁሩብ ግዜ ኣብ መንጎና ግልጺ ዝኾነ ፖለቲካዊ ክርክራት ተላዕለ። ፍቕርና እውን ከም ቀደሙ ክቕጽል ኣይከኣለን። ኣነ ብዛዕባ ሃገረይ ተጓንፎታት ክነግራ፣ ንሳ ድማ ሰራዊት ትግራይ ንህዝቢ ትግራይ ከድሕኖ ይቃለሱ ከም ዘለዉ፣ ህዝቢ ትግራይ ማለት ወያነ ምዃኑ ትነግረኒ። ኣነ ግን ወያነን ህዝቢ ትግራይን ነንበይኖም እዮም ዝመስሉኒ ነይሮም። ወድና ወዲ 6 ወርሒ ምስ ኮነ፣ ኣብ መንጎና መጥፍኢ ዝተሳእኖ እንዳገደደ ዝኸደ ክርክር በቃ ክብል ኣገዲዱኒ። በልክዎ ድማ፣ በቃ ክንፋቐር ትኽክል ከም ዘይነበረ፣ ብናይ ንእስነት ስምዒት ተደፋፊእና ኣብ መንጎ ዝተፈላለዩ ህዝብታት ፍቕራዊ ርክብ ከም ዝጀመርና ክነግራ ጀመርኩ። ብተደጋጋሚ ዝርእዮም ዝነበርኩ ህዝቢ ኤርትራን ህዝቢ ትግራይን ሓደ ከም ዘይኮኑ ዘረድኡ እዮም ነይሮም። ፍልልይና ክዕረየሉ ኣብ ዘይክእል ደረጃ በጽሐ። ኣነ ድማ ነቶም ናይ ስደት ኣዕሩኽተይ ረኺበዮም ስለ ዝነበርኩ ናባቶም እንዳኸድኩ ይሓድር። እታ ንእሽተይ ዝተኻረናያ ትካል ድማ ንወድና መዐንገሊት ክትከውን ኢላ ኣብኡ እንዳሰርሐት፣ ኣነ ድማ ብደገ ደገ ስራሕ እንዳሰራሕኩ ተወሳኺ ገንዘብ ሂባ ነበርኩ። ኣብዚ ሰዓት ክልቴና ኣዚና ሓዘና። ንሳ ብፍላይ እንዳነብዐት እቲ ዝኾነ ነገር ኣዝዩ ከም ዘሕዘና ትነግረኒ። ከምዚ ኢልና ድማ ኣብ ምፍልላይ በጻሕና እሞ ተፈላለና። ናብራይን ዝሓድረሉን ድማ ምስ ኣዕሩኽተይ ኮነ። ኩሉ እቲ ናይ ምፍልላይ ነገር ነገርክዎም። ገሊኦም ንመንግስቲ ዝድግፉ ነይሮም፣ ገለ ገሊኦም ድማ ዝረኽቦም ተቓወምቲ እዮም ነይሮም። ኣነ ምስ ስድራ ቤተይ ግን ንመንግስቲ ኤርትራ ኢና ንድግፍ። ሓሓሊፈ ንወደይ ክሪኦ ገዛ ይኸይድ ነበርኩ። ሞባይል ዘይደዋወሉ ሓሓሊፎም ዝራኸቡ ሰባት ኮይና የሕለፍናዮ። ብዙሕ እውን ኣይጸንሐን፣ ኣብ መንጎ መንግስቲ ኢትዮጵያን መንግስቲ ትግራይን መደረን ክርክርን ክትዕን ተገብረ። ካብቲ ዝሓለፈ ፍልይ ብዝበለ ከኣ ካብ ኲናት ዝግ በሉ። ስድራ ቤት ኣፍቃሪተይ ደዊሎም ከኣ እቲ ጀሚራቶ ዝነበረት ፍቕራዊ ጉዕዞ ትኽክል ከም ዘይነበረ ነገርዋ። ንሳ ድማ በቲ ዝወሰነቶ ውሳኔ ሕጉስቲ ከም ዝኾነት፣ ንወደይ ክርእየሉ ኣብ ዝመጻሉ እዋን ክልቴና ከም ዝተሓላለዩ እንዳተሓጋገዝናን እንዳተዘራረብናን ወድና ከነዕቢ በለትኒ። ከምዚ እንዳበልና ከኣ ወድና ወዲ 3 ዓመት ኮነ። ብዙሕ ግዜ ኢና ንራኸብ። ንሳ ግና ወድና ከተዕቢ፣ ስድራ ቤታ ክትሕግዝ ነቒሓ ትሰርሕ ነበረት። እታ እንዳ ካፈ ድማ ኣስፊሓታ ኣብ ሰለስተ ቦታታት ከምኣ ካፌታት ክፋላት ገበረት። ኣዝያ ንፍዕቲ ኣብ ስራሕን ኣደ ወደይን ኮይና ክሪኣ ከለኹ፣ ኣሕ እዚኣስ ብኻ ጓል ዓደይ ኮይና ዝምነያ ሰብ እንዳበልኩ ከስቆርቁር ጀመርኩ። እንዳተራኸብና ነዕልል ሰባት ኢና ኔርና። እቲ ዘገርም ነገር ግን ኣብ መንጎ መንግስቲ ኤርትራን ትግራይን ሰላም ኮይኑ ዕርቂ ተፈጺሙ፣ እቶም ምስኣ ንኽፈላለ ኤርትራዊ ምስ ትግራይ ዝኾነ ዓይነት ርክብ ክፍጠር የብሉን ዝብሉ ዝነበሩ ናይ ዩቲዩብ ቻነላት ብኣንጻሩ ህዝቢ ኤርትራን ትግራይን ሓደ ኢና፣ የሕዋት ኢና ክብሉ ምስ ረኣኽዎም ኣዝየ ውሽጠይ ተጎዲኡ ብዝወሰንኮ ውሳኔ ተጣዓስኩ። ኣብዚ ሕጂ እዋን ጽምዶ ብዝብል ኣርእስቲ ብዙሕ መደባት ክስራሕ ሓደ ኣይኮናን ኢለ ዝተፈላለኹ ኣፍቃሪተይን ውሉደይን ክዝክር ብተደጋጋሚ ክነብዕ ጀሚረ። ትርጉም ፖለቲካ እንታይ ምዃኑ ክርድኣኒ ኣይከኣለን። ኩሉ እቲ ዝወሰድኮ ውሳኔታት ልክዕ ድዩ? ጌጋኸ ድዩ? ብምቕጻል እውን ነቶም ኣብ ደገ ዝነብሩ ዘለዉ ጽምዶ ይድግፍዎ ድዮም ዋላስ ኣይድግፍዎን ይሓቶም ነበርኩ። ናብቲ ዓቢ ሓወይ ደዊለ ኸኣ ብዛዕባ ዝተፈጢሩ ዘሎ ክሓቶ ጀመርኩ። ንሱ ድማ ከምዚ በለኒ፣ በጃኻ ኢልናልካ፣ ፖለቲካ ስዲ እዩ፣ ንዓኻ እምበር ብዙሕ ዋጋ ኣኽፊልናልካ በለኒ። ሓወይ ድማ ደሓን ድያኸ ከመይ ኣላ? ትራኸቡ ዲኹምከ? ኣነ ድማ እወ ንራኸብ ኢና። ቀጥ ኣቢላ ነቲ ስራሕ ስለ ዝሓዘቶ ክልተ ሰለስተ ክፋላት ትካል ኣውጺኣ ዓቢ ኢኮኖሚ እትውንን ናይ ገንዘብ ሽግር ዘይብላ ኣደ ወደይ ኮይና እያ ዘላ። ትፈልጥ ዲኻ ከምኣ እኮ ወላ ወላ እኮ እየ ዘይረኸብኩ በልክዎ። ጌጋ ውሳኔ ወሲንና። ሓወይ ፖለቲከኛታት ክበኣሱ ተባኢስና፣ ክዕረቑ ተዓሪቕና፣ ክሳብ መዓስ ከምዚ ኢልና ክንነብር? ተጋጊና ሓወይ። ንውሉድካ ብፍቕርን ብሓልዮትን ክተዕቢ ነይርካ። ሕጂ ኮይነ ክሓስቦ ከለኹ ድማ እቶም ካልኦት ስድራና ብዛዕባ እዚ ነገር እዚ እንታይ ኢሎምኻ? ኢሉ ተደራረበ ሕቶ ሓተተኒ። ኣነ ድማ ክልተ ሰለስተ ግዜ ደዊለሎም ብዛዕባ ጽምዶ ዘለዎም ኣረኣእያ ሓቲተዮም። ንሳቶም ድማ ንጽምዶ ከም ዝድግፉ እዮም ነጊሮምኒ። ክምለሳ ዶ ኢለ ግን ኣይሓተትኩዎምን ኢለ መለስኩሉ። ኣብዚ ግዜ እዚ ውሽጠይ ብንስሓ እናተቓጸለ እቶም ዝከታተሎም ዝነበርኩ ዩቲዩብ ቻነላት ንዓይ እዮም ካብ ኣፍቃሪተይን ኣደ ወደይን ፈልዮምኒ እምበር ንሳቶምሲ ኣብ ዝደለይዎ ይዛመዱ፣ ጽባሕ ድማ እንተደልዮም ይፈላለዩ። በቃ ፖለቲካ ሓዳረይን ናብራይን ኣትዩኒ ከቢድ ዝኾነ መሰናኽል ኣብ ስርሐይ ኣምጺኡለይ። ዋይ ኣነ። ኣብዚ ሕጂ ሰዓት ከኣ ተሓዋላይ ኮይነ ይነብር ኣለኹ። ኣሕዋተየ፣ ኣብ ህይወተይ ዘጋጠመኒ ከቢድ እዩ። ንስኻትኩም ከ እንታይ ተማኽሩኒ? ይቕረ ኢለ ተዝሓታ ትቕበለኒ እዩ ዝመስለኒ። ኩሉ እቲ ትሰርሖ ዘላ ስራሕ ኢደይ ነይርዎ እሞ ተመሊሰ ምሳኺ ዶ ክሰርሕ ክብላ፣ ከምኡ እውን ምሳኺ ዶ ሓዳር ክገብር ውሳኔታተይ ኣጣዒስኒ ተዝብላስ፣ ጽቡቕ ኢላ ትቕበለኒ እንተኾይና ምስኣ ዶ ሓዳር ገይረ ክቕጽል? ዝብሉ ሓሳባትን ሕቶታትን ረቢሾምኒ ኣለዉ እሞ ንስኻትኩም ሓሳባትኩም ተትህቡኒ ደስ ምበለኒ። የቐንየለይ።